እዚኣ ከእንግደኩም ንዓኻን ንተመልከትን። ሰዎች የሚገርመኝ ሂደት አላቸው። ኢትዮጵያን የሆነ ነገር ያደርጋሉ፣ ይሟገታሉ። መጨረሻ ሲሞቱ ለምን ቅበሩን ይላሉ። ማን ባስጠበቀው አገር ነው ማን መጥቶ የሚቀብረው? አገር ዝመት ብትባል እኮ እኛ ነን ምንዘምተው። አሜሪካዊ አይዘምትም፣ ጃፓናዊ አይዘምትም፣ ጀርመናዊ አይዘምትም። እኔና እናንተ ነን ምንዘምተው። እሺ እኛ ዘምተን ባከበርናት ሀገር ለምን ታዲያ ሌላ ነገር ይፈልጋሉ? ዜግነታቸውን ቀይረዋል፣ ፓስፖርት ወስደዋል። የእኛን ችግር ላለመካፈል መርካቶ ቢወደድና ቢረክስ እኔና እናንተ ነን የምንጎዳው። ሄደዋል። እነሱ በኒውዮርክና በዋሽንግተን ወይም በለንደንና በአምስተርዳም ገበያ ነው የሚመሩት። ሶ ይተውልና ኢትዮጵያን በቃ ይተዋት። በቃ ለእኛ እዚሁ ለቀረ ነውና ብትወረር ለምንዘምተው፣ ብትጎዳ ለምናዋጣው ለእኛ መተው ነው ያለባቸው። እንደሱ ቢተውልን ኑሮ ከእነሱ ጋር አንነጋገርም ነበር። እውነት ነው አያገባችሁም እንል ነበር። ግን ይመጣሉ፣ ይገባሉ። ለምን? ለምንድን ነው ዋሽንግተን ዲሲ ቤት ተከራይተው ኢትዮጵያ የሚያድሩት? እዛው ለምን የተከራዩበት ቤት ለምን እዛው አያድሩም? ለምንድን ነው ፌርፋክስ እየሰሩ መርካቶ የሚመለከታቸው? ለምን እዛው ፌርፋክስ አይኖሩም? በቃ ለእኛ፣ ለእኔ፣ ለእናቴ፣ ለአክስቴ፣ ለአጎቴ ነው ጉዳዩ ካሉ እኮ መተው ነው ያለባቸው። እንታይ ክብል ደልየ መስለካ፣ ብዙሕ ሰብ ኮመንት እንዳሃበ ሰሚዐ ርእየ፣ ኣብ ብፅሑፍ እውን ዋላ ብቪድዮ እውን ወፂኦም ኢትዮጵያውያን፣ ብዙሓት ኢትዮጵያውያን ኣብዚ ኮመንት ይህቡ ነይሮም። ንዓና እታ ትግራይና ይግደፉልና እምበር እታ ኢትዮጵያ ብዙሕ እውን ኣይንግደሰላን። ግን እንታይ እየ ተዓዚበ፣ ንምንታይ እየ እዚ ናብ ኣጀንዳ ኣምፂኤ ይመስለካ? ኣነ ኩሉ ግዜ ዝኾነ ነገር ክርከብ ከሎ ብኢትዮጵያ ትግራይ ኣብኡ እንዳኣተኹ እየ ዝሪኣ። እንታይ ማለት እዩ? ንትግራይ ክንደይናይ ዝኣክል ዝረብሕ ነገር ኣለዎ እዚዩ። ናይ ሚድል ኢስት ክንርኢ ከለና፣ ናይ ካሊእ ክንርኢ ከለና ከምኡ እዩ። እዚ ሕዚ ዲፕሎማቲክሊ ዓብዪ ውድቀት ንኢትዮጵያ እዩ ዝብል እምነት ኣለና። ኣነ ንምንታይ እንተልካኒ፣ ኣብ ዲፕሎማሲ እቲ ዝዓበየ ኢምፓክት ዘለዎ፣ ዝዓበየ ተፅዕኖ ዘለዎ ፐብሊክ ዲፕሎማሲ እዩ። ስለዚ ወፃእ እንተኸይድካ፣ ዳያስፖራ እንተኸይድካ ሲ ስለ ኢትዮጵያ እውን ኣይትሰለፍ፣ ስለ ኢትዮጵያ እውን ፈቐዶ ኤምባሲ እናኸድካ ኣይትጥራዕ፣ ስለ ናይ ኢትዮጵያ ዝኾነ ነገር እውን ዝልመን እንተሃልዩ እውን ኣይትለምን፣ ኣይእትወካን ናይ ኢትዮጵያ፣ ዞር በል፣ መቕበሪ እውን ኣይንበካን እዩ ዝብል ዘሎ። መቕበሪ እውን ኣይንበኩምን ይብሎም። ብዙሕ ሰብ ክማረር ርእየዮ፣ ትኽክል ከዓ እዮም። ንዓና ግን ኣድቫንተጅ ነይሩ እዚዩ። ዳያስፖራ ኢትዮጵያ ብርግፅ ከምቱ ዳንኤል ዝብሎ ዘሎ ስቕ ኢሉ ሙሉእ ብሙሉእ ክገድፎ ይኽእልን ሙሉእ ብሙሉእ ተቐይሙ ክገድፎ ይኽእል ዶ ይኽእልን ዝብል ዘተሓትት ዋላ እንተኾነ፣ ክንዱ ዝኣክል ክፍተት ኣብ መንጎ ኢትዮጵያውያን ንክፍጠር ዝገብር መንግስቲ ከም ዘሎ ንክፈልጥ ምግባር ነቲ ኢትዮጵያዊ ዝቐለለ መንገዲ እዩ ዝፈጥር ዝብል እምነት ኣለኒ ኣብዚ ማለት እዩ። ዳንኤል ክብረት ማለት ሰብ፣ ወዲ ሰብ፣ ንሰባት ርኢኹም፣ ተጋሩ ርኢኹምስ በስመ ኣብ ወልደ መንፈስ ቅዱስ ኢልኩም ርሓቑ፣ ሰይጣን እዮም በሉ፣ ካብ ምድረ ገጽ ክነጥፍኦም ኢና። ንዕኦም ጥራሕ ተይኮነስ እንተሎ ንታሪኾም፣ ታሪኾም ጥራሕ ተይኮነስ ንዕኦም ዝመስሉ ሰባት እውን ኤርትራውያን ማለት እዩ ብካሊእ ኣባህላ፣ ምስ ታሪኾም እዚኦም ሰብ ሙያ ታሪኽ ኩዒቶም ናብ ዘየውፅዎም ጉድጓድ ክነእትዎም ኢና ዝበለ ሰብ እዩ። ካብኡ እውን ሓሊፉ ታዝማንያ ኣብዚ እያ፣ ሓንቲ ስቴት እያ ናህና። እና ኣብ ታዝማንያ ናይ ታዝማንያ ታሪኽ ንዝፈልጥ ብጣዕሚ ዘግናኒ እዩ። ሓደ ሰብ እስካዕ ዝተርፍ እዮም ወዲኦሞ፣ ነቶም ኔቲቭ ሰብኡ ዝነበሩ ማለት እዩ፣ እቶም ኢንዲጂነስ ዝበሃሉ፣ ሓደ ሰብ እስካዕ ዝተርፍ ወዲኦሞም፣ ድሓር ነቲ ሓደ ሰብ እውን ኣጥፊኦሞ እዮም። ሕዚ ከም ታዝማንያ ሓደ ሰብ እስካዕ ዝተርፍ ክንውድኦም ኢና ዝበለ ሰብ እውን እዩ። ንዓና ጥራሕ ግን ኣይኮነን፣ እንተሎ ነምሓራ፣ ነምሓራ ጥራሕ ግን ኣይኮነን፣ ንኦሮሞ ያው ጸኒሑ እዩ ዕርዩ። ብሃይማኖት እውን ኢሉ ብዘርኢ፣ ብዓሌት፣ ብኤትኒሲቲ ጥራሕ ኣይኮነን፣ እንተሎ ብሃይማኖት ጸረ እስልምና ኮይኑ ከይዱ እዩ። ግን ጸረ እስልምና ጥራሕ ኣይኮነን፣ እንተሎ ነታ ክርስትና እውን፣ ነታ ኦርቶዶክስ ተዋህዶ ቤተክርስትያን ፈላልይዋ እዩ። ኣብ ክርስትና ሃይማኖት ካቶሊክ ይኹን ፕሮቴስታንት ይኹን ክርስትያን እየ ዝብል ኩሉ ነንባዕሉ ክፈላለ ጥራሕ ተይኮነስ፣ ኣብታ ውሽጢ ኦርቶዶክስ እውን ኣፈላላይ ዝፈጠረ ናይ ሕመቕ ናይ ግብረ እከ ናይ ስይጥንና ምልክት እዩ። ዳንኤል ክብረት፣ ሕዚ ሰብ እዚ እዩ ኢትዮጵያውያን እዚ ኩሉ ኣብይ ክድግፍ እየ ከምዚ ክድግፍ እየ እንዳበለ ዝኸድ ዝነበረ ኢትዮጵያዊ ኩሉ ትርጉም የብልካን፣ መቕበሪ እውን ኣይትረክብ ነብዚኣ ዝብል ዘሎ ማለት እዩ። እና ብዙሕ ከናዶም ስለ ዝረኣኹ እየ ንመጀመሪ ክኾነና ኢለ በዚ ጀሚረ። ኣብዚ ኮመንት ሃብ እሞ ድሕሪኡ ኣብኡ እናሃለኻ ቀፂልካ ሓደ ዓብዪ ዜና ኣለና ናይ ትግራይና ናይ ባዕልና ናብኡ ክትሰግር። ግርም፣ ታንክ ዩ ሃይለ። ሰላማት ኩልኹም። ከምቲ ልምዲ ተኸታተልቲ ደደቢት፣ ከምቲ ሃይለ ዝበሎ ሎማዓንቲ ብትግራይ 1 ሰዓት ቀዲምና ኢና መፂናኩም ዘለና። ዓለም ሙሉእ ዘለኹም እውን ካብቲ ፕሮግራም 1 ሰዓት ዝቀደምናሉ ኣብ ቲክቶክ ያው ፖስት ዝገበርናዮ ፍላየር ኣሎ። ፋንድሬዘር ንደደቢት ሳተላይት ቴሌቪዥን ፋንዲን ክንተሓባበርና ኣስተዋፅኦ ንክግበር ፕሮግራም ዝሓዝናዮ ስለ ዘሎ ኢና ቀዲምና 1 ሰዓት ዘለና። ሰሓቀ እየ ኣቆጢበ፣ ምክንያቱ እቲ ትቐንዲ ኢልካዮ ኢኻ፣ እቲ ዲፕሎማቲክ ክራይሲስ ኣብ ኢትዮጵያ ሲ እነዚኣቶም መምፂኻ ንኣብነት ሲ እዚ ቃል እዚ 2013 ተጠቒሙሉ ተዝኸውን ነይሩ፣ እዚ ኩሉ ኢትዮጵያዊ ንሕና እውይ እናበልና ብዘይካ ተወሰኑ ኤርትራውያን ኦሮሞን ተወለድቲ ኦሮሞን ኣብቲ ሰልፊ ምሳና ተወፁ ነይሮም ኢትዮጵያውያን ብምሉኦም እቶም ዝደገፍዎ 2013 ናይ ትግራይ ኩናት እንታይ ዓይነት ፖለቲካል ዲፕሎማቲክ ኮላፕስ መጋጠሞ ነይሩ እንተኢልና ተኣምር እዩ መፀ ነይሩ። ሕዚ እውን ቱ ሌት ኣይኮነን ባይዘወይ፣ እዚዩ ካፒታላይዝ ክንገብሮ ንኽእል ኢና። ምክንያቱ እዚ እቲ ድንቁርንኦም እዩ ባይዘወይ ዘርእየካ። ይቕሬታ ግበሩለይ እምበር እዚኣቶም ሲ ተማሂሮም እንዳሃለዉ ሲ ዝኒሄ ድንቁርና ንኣብነት ብዛዕባ ሬሳ ይዛረብ ኣሎ። ካብኡ ፅንሑ ናብ ምንታይ ኣትዩ ግን ናብቲ ዝርዝር ኣትዩ። ኣብ ኣሜሪካ ዘለና ንኹን ኣብ ኤውሮፓ ዘለዉ ይኹኑ ኣውስትራልያ እኳ ነይተንከፈን፣ ኣውስትራልያ እውን እዮም ኢትዮጵያውያን፣ ዓለም ሙሉእ እዮም ኢትዮጵያውያን። ሶ እዚኣቶም እዚ ደንቆሮ እዚዩ ኩሎም ኢትዮጵያውያን ካብ ኢትዮጵያ ወፃእ ዘለዉ ናይ 2 ወይ 3 ወርሒ ገንዘብ ምልኣኽ ጠጠው እንተቢሎም እቲ ኢኮኖሚ ናይቲ ሃገር ጠዋዕዋዕ ኢሉ ጠጠው ክብል። እቲ GDP ናይቲ ሃገር ክንደይ እዩ እቲ ናይ ዳያስፖራ ኮንትሪቢዩት ዝገብር ኣይተረድኦን። ሓደ እዚዩ። ካልኣይ ናብ ኢትዮጵያ ክኸድ እንተሎ ዳያስፖራ ነቲ ናይቲ ሃገር ኢኮኖሚ ንላዕሊ እዩ ዘድይዎ። ምክንያቱ ሰብ ሆቴላት ከካርዩ እዮም፣ ምግቢ ዝሸጡ ክሸጡ እዮም። ማለት እቲ ቤሲክ ነሰሲቲ ጥራይ ዘይኮነስ እቲ ኣድቨንቸር ዝመፅእ ዘሎ ነቲ ናይ ሃገርካ ኢኮኖሚ። ዱባይ ንምንታይ ድያ ዝኩሉ ትፍለጥ ዘላ ትፍቶ ዘላ? ምክንያቱ ናይ ቱሪዝም ደስቲኔሽን ስለ ዝገበርዋ ኮይኑ። ሶ እዚዩ እቲ ድኽመቶም ናይ ኢኮኖሚ ኣንደርስታንድ ዘይምግባሮም ግን ብጣዕሚ ድንቁርና እዩ። እዚ ግን እንታይ ዝሓስብ ዘሎስ እንተሞይቶም ሬሳ ዳ እንታይ ሬሳ ሬሳ ኮይኑ ድሕሪ ሞይትካ ሞይትካ ኣለኻ ማለት ኣሜሪካ ተቐበርካ ነቲ ክብሪ ተባሂሉ ዲግኒቲ ስለ ዘሎ ነቲ ባህላዊ ነቲ ኮልቸር ተባሂሉ እዩ ናብ ዓዲ ዝለኣኽ እምበር ሬሳ መቕበሪ ስኢኑ መቃብር ናይ መቃብር ዝሕስዎ ስኢ እቲ ድንቁርንኡ ምዉት ምዃኑ ንባዕሉ እዩ ዘርእየካ። ብሓፂር መገዲ ሰብ ብዙሕ ክንዛረበሉ እውን ኣድላይ ይመስለንን። ከም ዝበልካዮ ኣነ ብሰሓቕ እንድየ ጀሚረዮ፣ ግን ኣብይ ኣሕመድ መን እዩ መብዛሕትኡ ግዜ ኢሳያስ ኣፈወርቂ ከም ቆልዓ እዩ ኢሉ ዝሪኦ። ኣተሓሳስቡ እዩ ባይዘ ቆልዕነት ኣይመስለካ። ቆልዓ ጋና ኣእምሩ ስለ ዘይበሰለ ኣተሓሳስቡ ስለ ብደንቢ ናይ ዓለም ዲፕሎማሲ ከመይ ይሰርሕ ስለ ዘይርድኦም እዚኣቶም እታ ሃገር ዕንዮም ሕዚ ከዓ ነይኤ ብዘይ ምፃእ እዮም ዝመፁ ዘሎ። ምክንያቱ እቲ ዳያስፖራ ምስ ኣብቲ ባይታ ዝኒሄ ማሕበረሰብ ኣምሓራይ ተወላዲ ይኹን ኦሮሞ ይኹን ትግራዋይ ይኹን ወዘተ ኮኔክሽን እዩ፣ ናትካ እዩ፣ ትካልካ እዩ። እንዲያውሲ ንዑ ምፁልና እዩ ዝበሃል። ንዑ ኣየኹም በቃ ንሕና ፀገማት ተሊና እውን ሓግዙና፣ ናብ ዓድኹም እውን ምፁ፣ ኣብ ዘለኹም ዓለም እውን ኣብ ዲፕሎማሲ ሓግዙና ኢኻ ትብል እምበር በቃ እንድሕር ከድኩም ከድኩም ደሓን ኩኑ ኣንፃሩ ተወስኡ ኢትዮጵያውያን ክብለኩም ይደሊ ኣነ። ያ ናይ ዳንኤል ዝገርም እዩ። ኣነ እንታይ ክብል ነይረ ይመስለካ ኣብቲ መድረክ ንሱ እንተዝኸውን እንተነኣሰ ዳንኤል ቅድሚ ሕዚ ተዛረበን ኣነ እውን ተመሊሰ እንዳረኣኽዎን ነይረ ዓንተዎ ዳያስፖራ እንደዚህ ማድረግ አለበት፣ ዳያስፖራው በቃ በእያንዳንዱ ቢሮ መግባት አለበት፣ በእያንዳንዱ አምባሳደር፣ ሴናተሮች ምናምን ማሳመን አለባችሁ፣ እንደዚህ ማድረግ አለባችሁ ይብል ነይሩ ኣብቲ ዝፀበቦ እዋን። ሕዚ ልክዕ ከም ከልቢ ክፀግብ ከሎ ዝነብሕ ስኢሉ ናይ ሕማቕ ከልቢ እንተኮይኑ ክፀግብ ከሎ ይነብሕ። ቁሩብ ትላን ጥምይ እንተኢላቶ ጭርኡ ወስወስ እናበለ ንኩሉ እዩ ድኾን ይድርብየለይ እናበለ እዩ ዝበል ማለት እዩ። እና ሕዚ ዝተወሰነ ነገር ንዕኡ ዝተሰማዓቶ ነገር ክትህሉ ትኽእል ዋላ ኣብቲ መድረክ ኮይኖም ስለ ዳያስፖራ ወይ ዳያስፖራ ንመቃብር ጥራሕ እዩ ዝመፅእ ዘሎ እምበር ኣይሓገዘን ወይ ሓግዙ ተባሂሎም እውን ኣዋፁ ተባሂሎም ገንዘብ ሕዚ ብጣዕሚ ሓያል ናይ ገንዘብ ሽግር ኣለዎም። ሓያል ናይ ገንዘብ ሽግር ኣሎ። ክንመፆ ኢና። ኣብዚ እውን መረዳእታ እኒሄና እዩ። ካሊእ ምስቲ ናይ መረፃ እውን ተተሓሒዙ ብጣዕሚ ሓያል ናይ ገንዘብ ሽግር እዩ ዘለዎም። ኣብ ከምዚ የዋፁ ተባሂሎም ከም ዝነበሩ እፈልጥ እየ። ባይዘወይ ምስቲ ናይ ባዕልና እውን ተተሓሒዝካዮ መሪሕነት ትግራይ ሲ ነቶም ጉድኣት ኣካል ክንሕክም ሓግዙና ኢሉ ህዝቡ ስለ ዘለዓዓለ ንዐዋፅ ይበሃል ኣሎ። ሕሩጭ ኣዋፁ፣ ስታይ ኣዋፁ ምባል ከዓ ክጅመር እዩ። ገንዘብ ኣዋፁ ግን ተጀሚሩ ኣሎ ተባሂሉ እቶም ሰለልቲ ናይ በዓል ፃድቃን ዝበልናዮም ኣብ ውሽጢ ኮይኖም ዝነግርዋቶም ኣዋፂና ጉድኣት ኣካል ከይንሕክም፣ ኣዋፂና ተመዛበልቲ ከይንሕግዝ ፕሮፓጋንዳ ይገብርዎ። በቃ ንኩናት እዩ ይብልዎ። ንሳቶም ግን ገንዘብ ኣዋፁ ተባሂሉ ነይሩ እዩ ንዳያስፖራ ኢትዮጵያ። ንሕድሕድ ናይ ኮሚኒቲ መራሕቲ ተነጊርዎም እዩ ገንዘብ ኣዋፁ ተባሂሉ፣ ኮታ ተዋሂብዎም እየ ዝብለካ ዘሎ። ሕዚ እዚኣተን እየን ሰክሲድ ኣይገብርን ኢለን ነዊሕ ገይሩ እዩ እሱ ካብ ዝጅመር። እዚአን እየን ተነፍቲ መድረክ እውን ተለዓላ። ዳያስፖራ እንደዚህ የማያደርግ ከሆነ ምንድን ነው ታዲያ ቅበሩን የሚለን? ሬሳ ዝሰዱልና ደኣ ንምንታይ ገንዘብ እንድሕር ዘይሰዱ ኮይኖም እያ። እዚኣ ግን ኢትዮጵያውያን ገንዘብ እስካዕ ዘይሃቡ ኢትዮጵያውያን ከም ዘይበሃሉ፣ ኢትዮጵያውያን ገንዘብ እስካዕ ዘይሃቡ ዝሰርሕዎ ኩሉ በኪ ከም ዝተርፍ፣ እዚ ኩሉ ኣብ ልዕሊ ትግራይ ጉዳጉድ ክስራሕ ከሎ ሎቢስትስ እንተይተረፈ ቆፂሮም ናይ ኢትዮጵያ ዳያስፖራ ንኣብይ ኣሕመድ ሎቢስት ቆፂሮምሉ ነይሮም። ኣዋፂኦም ገንዘብ ሎቢስት ዝቆፀሩ ነይሮም። ኮኔክሽን ዘለዎም ሰባት ሎቢስት ዝቆፀሩሉ ነይሮም። እዚ ኩሉ ገይሮም ኣጨፍጭፎምና እንድዮም። ንዓና ፀላእቲ እዮም። ከምኡ በልዎም ኣይበልዎም ንዓና ዝግድሰና ነገር የለን። ክንደየናይ ዝኣክል ሰልፍሽ ምዃኖም መራሕቶም ንክፈልጡ ግን ንባዕሎም ንስልጣኖም እስካዕ ዘይኮኖም ሰራሕኻ እንተሰራሕኻ ምንም ዳያስፖራ ይኹን ካሊእ ይኹን ዋጋ ከም ዘይህቡ ዘርኢ እዩ ማለት እዩ። እምበር ንዑ ዳያስፖራ ኢንቨስት ግበሩ። ንእሽትለይ ናይ ሸርፊ ለውጢ እውን ብዙሕ ኢምፓክት ክፈጥር ስለ ዝኽእል ኣብ ኢትዮጵያ ኣብ ሴክተር እዚዩ ዳያስፖራ ኢንቨስት ግበሩ። ዳያስፖራ ፍሬንድሊ ዝኾነ፣ ኢትዮጵያውያን ቅድሚያ ዝህብ፣ ኢንቨስተር ፍሬንድሊ ዝኾነ፣ ኢንቨስት ንዝገብር ፕሮቴክሽን ዝህብ መንግስቲ ኣለና ኢልካ ይፅዋዕ እምበር ዳያስፖራ ገፅኩም ኣይንረኣኹም ክብል ከሎ እቲ ሓደ ገፅ ፅቡቕ እዩ። ንዓና መንነቶም ንነግሮም ንዝነበርና ሰባት ቫሊዴሽን እዩ። ነቲ ሓደ ገፅ ከዓ ምናልባሽ ናታቶም ባህሪ እዮም ዘርእዩ ዘለዉ ኢልና ክንሓልፎ ንኽእል ኢና።